እዚ መደብ ሓንቲ ዓለም እዩ ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን ኣቕራቢ እዚ መደብ ንያት ሚካኤል ሰናይ ምክትታል ርሑስን ተካልን መዓልቲ ልደት እስከ ኣብ ዝሓለፈ ዘመናትን ዓመታትን ንገለ ካብቶም ኣብ መዓልቲ ልደት ዘጋጠሙ ወይ እተፈጸሙ ነገራት ሓቢርና ንራዮም ፈላምን ወጋዓውን በዓል ልደት ብ336 ዓመተ ምህረት በዓል ልደት ንመጀመርያ ግዜ ኣብ ህዝበ ክርስቲያን ብወግዕ ተባዒሉ እዚ ድማ ሃፀይ ቆስጣንጢኖስ ንክርስትና ከም ሃገራዊ ሃይማኖት ገይሩ ምስ ኣወጆ ተፈጺሙ ክሳብ ሽዑ ግን ካብ ልደት ንላዕሊ ጥምቀት እዩ ዝያዳ ኣገዳስነት ዝነበሮ ኣብ ሃገር እንግሊዛዊ ዘይኮነ ወራሪ ይነግስ ብ1066 ዊልያም እተባህለ ኖርማዊ ወይ ኖርዌጃዊ ፈረንሳዊ ወራሪ ንሃርሎንድ ንጉስ እንግሊዝ ቀቲሉ ንዓዲ እንግሊዝ እንበርኪኹ ኣብ ግዜ ልደት ንጉስ ኮይኑ ኣኽሊል ደፊኡ ካብቲ ግዜ ተጀሚሩ ድማ ኣብ ሃገር እንግሊዝ ቋንቋ ፈረንሳ ንኣስታት 300 ዓመታት ናይ ቤተ መንግስቲ ቋንቋ ኮይኑ የገልግል ነይሩ ይበሃል እንግሊዛውያን ክሳዕ ሎሚ ብወራር ዓወት ዊልያም ይሓፍሩ እዮም አይዛክ ኒውተን ይውለድ አይዛክ ኒውተን ብ1642 ኣብ መዓልቲ ልደት ተወሊዱ ንሱ ሓደ ካብቶም ዓበይቲ ናይ ዓለምና ማቴማቲካዊ ስነፍልከኛ ስነፍ ሃይማኖተኛ ስነፊዚካዊ እዩ ኣብቲ ንሱ ዝነብረሉ ዘመን ኣብ መላእ ኤውሮጳ ከም ኮቪድ ዝመስል ለበዳ ብዙሕ ሰብ ስለ ዝቐተለ ኣብ ገዝኡ ተወሺቡ እዩ ብዙሕ ነገር እተፈላሰፈን ብርቂ ሓሳባት ድማ ንዓለም ዘበርከተን ቻርሊ ቻፕሊን ይመውት ቻርልስ ቻፕሊን ብ1977 ኣብ መዓልቲ ልደት ኣብ 88 ዕድሚኡ ሞይቱ ክልተ ኣዋርሕ ድሕሪ ምማቱ ገለ ሰረቕቲ መቓብር ነቲ ሳጹን ሬስኡ ወሲዶም ንኽመልስዎ ድማ ክፍሊት ሓቲቶም ነይሮም ሱናሚ ከም ናይ ልደት ያብ ሽዑኳ እተፈጸመ ብዓብኡ ኣብ ጽባሕ ልደት 2004 እተኸስተ እንትኾነ ቀሲሉ ካብ መዓልቲ ልደት ጀሚሩ ክሳብ ንጽባሒቱ ኣብ ሱማትራ ከቢድ ምንቅጥቃጥ ምድሪ ተላዒሉ እቲ ንሱ ዘበገሶ ማዕበላት ድማ ንብዙሓት ኣብ ከባቢ ህንዳዊ ውቅያኖስ ዝርከባ ሃገራት ዓኒወን 230,000 ሰባት ሞይቶም ቆሸታት ጠፊአን ህዝብታት ተፈናቒሎም ካብ ኒውዮርክ ፖስትን ካልእን እተወስደ